سلام كمي اللخم أتدا حند اللخم يي كمي تخونو قاعد حن مصاخنا حبشة education داق ماي لما عم حنتي كابتي علتاو زينا نتقملو أرستي مالتيو very important أقداسي زيناي كل شيء أحوات زين consider قبل اللون unemployment CPI PPI PCE كل بزعبا inflation زين حموشته نتبتات recession شارشاي نتبي بزعبا زي أرئيس اندحر كوينو نت ماركت قلص اي ماركتنا بزي زغلس ماركت صبغ الله تسلا خمز الله خالق انت بلنا ازي ات باك جراوند ات بيزك بويو مالتي سلازي كن حمو قبلنا نايلوم عمت ريبورت نقطبانا كتعزوا خلتي نقطبانا صبغ ريبورت يكون مخنياتو قطبانا ناب داون غوصو ወይ ከዓ ናብ ሕማቅ ጎጽ ይኸይድ ኣሎ ቶታል ናይ ኣሜሪካ ቁጠባ ማለት እዩ ሶ ዳውን ተርም የርኢ ኣሎ ኒ ፌደራል ጽቡቕ እዩ ኢንፍሌሽን ቋጻጽሮ ማለት እዩ ስለዚ በዚ ተመልእኽቲ ክመሓላልፋ ዘለኒ ሕጂ ቀዳምነት እቶም ኣብ ናይ ቴክ ትሰርሑ ስፔሻል ኢንጂነርስ ካልእ ኣብ ናይ ትራንስፖርት ትሰርሑ well concern ክትገብሩ ደስ ይብለኒ ምክንያቱ at the end of the time we might see recession ወይ ከዓ down term ክርኢ ንኽእል ንሕዋት recession ክርኢ ይኽእል እዩ ቁጠባ ዳውን ክርኢ ይኽእል እዩ either ክልተ ነገር ከጋጥመና ይኽእል እዩ ድሕሪ ምርጫ ኦኬ ዝዓመት እዚኣ ዝኾነ ኣይ ከጋጥምን እዩ ምርጫ ስለ ዘለና ዋላ እንተመፅውን እቲ ዳታ ዘርኢ ቴክቲክ ማለት እዩ ድሕሪ ምርጫ ግን ኣብ 2025 ምጅማር ግን ክልተ ነገር ክርኢ ንኽእልና ወይ soft landing ወይ ከዓ recession soft landing ድሕሪ ኮይኑ እዚ ኩሉ ዝገብሮ ፅንሑ soft landing ወይ ከዓ ቁጠባና እዚ ውድቕ ዝበለ ኮይኑ ግን recession ዘይጋጠመና ዳውን ዘይኮነ ክንርኢ ንኽእል ኢና 2025 እዚ ኩሉ ድሕሪ ምርጫ ድሕሪ እዚ ኩሉ ዝገበርዎ ፌደራልስ ናይ ኢንተረስት ሃይክ ናይ ምውሳኽን ጋለን ቁርብ ክርአ ይኽእል እዩ ዕድል ክንገብር ግን ካብታ recession የውፃና ማለት እዩ ከምዚ ንሪኦ ዘለና ሙቭመንት ዝንቀሳቐሶ ዘሎ ግን ከምዚ ናይ ሎሚ ዓመት ሪፖርት አንኢምፕሎይመንት ናብ 4 እንዳተፀበይዎ ፌደራልስ 4.1 ኮይኑ ኣሎ ሶ ፋር ክቕፅል እዩ the end of the year ማለት እዩ unemployment ናብ 7 ናብ 8 ናብ 6 ገጽ እንድሕር at least ካብ 6 ገጽ እንድሕር ከይድ it's going to be bad high unemployment እንድሕር ኣጋጢሙ and then GDP ወይ ከዓ gross domestic product ወይ ከዓ ኣታው ናይ ሓንቲ ሃገር ከዓ እንድሕር ኔጌቲቭ ኮይኑ ክልተ ኳርተርስ recession ተባሂሉ ይፅዋዕ so recession እንድሕር ኮይኑ I know technique ኣለዎም I know they know federals እንታይ ገይሮም ከም ዘተስዎ ገንዘብ እዮም ፕሪንት ዝገብሩ ኸዋት እሱ ፀገም ኣይኮነን ግን እንታይ ዳ ኣብዚ ዝመጽእ ዘሎ ክንህሰ ዝኽእል ሶ በዚ ጋጣሚ ስታክ ኢንቨስት ትገብሩ ሰባት ሕጂ ሃይ ኣሎ ድሓሩን ከሪኦኩም እየ ዝኾነ ጽቡቕ ኣሎ ብጣዕሚ ጽቡቕ እዩ ክሳብ ዝምርጫታት ድሓን ክኸውን እዩ ኣከባቢ መስከረም ገጽና ወይ ከዓ ኦክቶበር ገጽና ወርሒ 9 ወርሒ 10 ገጽና ግን ዝኾነ ዳውን ክርኢ ንኽእል ኢና ናይ እሱ ናይቲ ምርጫ ሂስትሪ ታክስ ማለት እዩ ምስቲ ታሪክ ናይ ሂስትሪ ዳውን ክርኢ ንኽእል ኢና ሜይቢ ኦፕሽን ከጋጥም ይኽእል እዩ ነቶም ክንገዝእ እንደሊ ሞር ክንገዝእ ንኽእል ኢና ነቶም ፕሮፊት ወይ ከዓ መክሰብ ሕጂ ሃይ ኮይኑ ዘሎ ስታት ብጣዕሚ ዝሕንበብ ዘሎ ነቶም መክሰብ ከሲብና ክንወፅእ ኢና ንኽእል ትብሉ ከዓ ክትሪእዎ ደስ ይብለኒ ከሲብካ ሸጥካ ክትወፅእ ትኽእል ማለት ንግዜኡ ሶ ክልተ ነገር ክጋጥም ይኽእል እዩ ኣብ ናይ ስታክ ሕጂ ዳውን ክኸውን ይኽእል እዩ ከባቢ ወርሒ 9 ወርሒ 10 ገፁ ምክንያቱ ናይ ምርጫ ደን ሽዑ ትራምፕ ከም ዝመፅእ ቨሪ ማች የስ ትራምፕ ከዓ ክመፅእ ኔክስት ይር ንብሎ ኣለና ካብ ጥሪ ዕለት 16 ገጽ ከዓ ደን ኣብ ከዓ ክኸውን እዩ ስለዚ ኣብዚ ሰዓት እዚ ንስኻ እንድሕር ሎንግ ተርም ኢንቨስተር ተዘይኮንካ ክትሪኦ ትኽእልካ ማርኬት ሸጥካ ክትወፅእ ትኽእልካ ሸጥካ ፕሮፊት መክሰብ ከሲብካስ ክትፀንሕ ትኽእልካ ሶ ክሳብዚ ጁላይ ዘሎ ግን ስታክ ስኢሉ እዩ ጥራሕ ዝሕንበብ ዘሎ ፅቡቅ ኣሎ ማለት እዩ ሕጂ መወዳእታ ንሳ ካልአይቲ ነጥቢ ባይደን ኣብ ምቕያር እዩ ኦኬ ባይደን ኣብ ምቕያር ከዓ ንስታክ ማርኬት ናቕርብ ክሃስ ይኽእል እዩ ባይደን ክቕየር ከሎ ክብል ከለኹ ኣነ ነዘን ተሪፈን ዘለዋ ኦልሞስት 6 ወርሒ 7 ወርሒ I think so ካማላ ሃሪስ ወይ ከዓ እታ ቫይስ ፕሬዚደንት ነበረት ንሳ ክትመፅእ እያ ዘሎ ዲሞክራቲክ ብምልኦም ፑሽ እዮም ዝገብሩ ዘለዉ ካበን እንተልኩምኒ ኦባማ ንባዕሉ ሚቻል ኦባማ ሰበይቱ ክሊንተን እንዳ ክሊንተን ቻክ ሹመር ናይ ሴኔተር ሊደርስ ሓላፊ ማለት ሴኔተር ኣንደር ዲሞክራቲክ ዘሎ እዚኦም ብምልኦም ዳርጋ ሕጂ ኦራይት ባይደን እንድሕር ከይዱ ኦፍ ኮርስ ትራምፕ ዕድል ሂቦ ኣለዎ ማለት እዩ ሶ ክቕየር ኣለዎ ዝብል ፑሽ ኣሎ ኣብዚ ሳምንት እዚ ክንሰምዓ ኢና ንሳ ባይደን ክቕየር ወይ ሪፕሌስድ ክኸውን እዩ
በቃ ጠቅላላ ኩት ተጠውን ክብሊ ማለት እዩ ታ ፕሬዚደንት እውን ዘይታ ሜይቢ who knows ከመላ ሃሪስ ጓል ኣንስተይቲ ንመጀመርያ ግዜ ፕሬዚደንት ናይ 6-7 ወርሓት መርሓት ክእል እያ እሰ ማለት ሕጂ ኣብዚኣ ኸ ኦፕሽን ክልተ ከተጋጥመና ትኽእል እያ እቶም ስታክ ንገዝእ for sure down ክኸውን እዩ ስታክ ማርኬት then ኦፕሽን ኣለካ ክትገዝእ ትኽእል ኢኻ ቦም ማለት እዩ ሶ እዚን ነገራት ይመፃ ስለ ዘለዋ ባይደን ኣብ ምቕያሩ ኣብ ምርጫ እንደገና ሓፈሻዊ ሳልሳይ ነጥቢ ከዓ ነዞም ፌደራል ኩሉ ዝገብሮ ፀንሑውን ኣብ ናይ ቼንጅ ወይ ከዓ ሽፍት እዮም ክቕይሩ ሕጂ ኣብ ሽፍት ክቕየሩ ከዓ ማርኬት ዳውን ይኸውን ኣብዚ ሰለስተ ኦፕሽን ኣለና ማለት ክደግመን ሰለስተ ኦፕሽን ባይደን ሪፕሌስ ክኸውን ከሎ 100% ኣይኮነን so far ኩሉ ኒውስ and then they are pushing ማለት እዩ ሓደ ኣብኡ ኦፕሽን ክርከብ ይኽእል ናይ ምግዛእ ኦፕሽን ናይ ስታክ ምክንያቱ ስታክ keep moving ካልኣይ ፌደራልስ ካብ መስከረም ገጾም ከሪአከም ምቑራፅ ክጅምሩ ከለዉ ኦፕሽን ክርከብ ይኽእል እዩ ሳልሳይ ጀነራሊ እቲ ኤሌክሽን ዘምፅኦ ናይ ፅልዋ ናይ ማርኬት ካ ክመፅእ ይኽእል እዩ ሶ ኦፕሽን ክህሉ እዩ ናይ ምግዛእ እዩ ዘለኹ ኣነ ሕጂ ቀዳምነት ዳውን እንድሕር ኮይና ካ ኦፕሽን ካ ክትገዝእ ትኽእል ማለት እዩ ኦፕሽን ክብል ከለዉ ዕድላት እየ ዝዛረብ ዘለኹ ኦፕሽን ኮል ኦፕሽን ኣይኮንኩን ዝብል ዘለኹ ዲፈረንት ወይ ኣይኮንኩን ዘለኹ ኦፕሽን ናይ ምግዛእ ዕድል ማለት እዩ ስለዚ ኣብዚ ክልተ መዓልቲ ሜቢ ፅባሕ ወይ ድሕሪ ፅባሕ መዓስ ክትገዝእ ትኽእል ስታክ ዝብል ኣርእስቲ እውን ከምፅአ ሶ መዓስከ ክሸይጥ ትኽእል እውን ከምፅአ ክሸጥ ክሸጥ ክትደሊ ከለካ ኣሕዋት ፕሮፊት ተረኺብካ መክሰብ ተረኺብካ ክትወፅእ ትኽእል ኣነ እዚ ዕላማ ኣለኒ ዳበልካ ክትወፅእ ትኽእል ክትገዝኣሉ ትኽእል ግን ኦልዌይስ ኣሎ ምክንያታት ማለት ምስ ንብሎ ዝፀናሕና ዝተኣሰር ሶ ናይ ሎም መዓንቲ ከምወይ ዝበልናይ ናብታ ናይ ሎም መዓንቲ ርእሲ ክንመፅእ ድሕሪኡ እንታይ ክትመርሓና ትኽእል ናይ ሎም መዓንቲ ሪፖርት ክንመፅእ ኢና ናይ ሎም መዓንቲ ሕዝዋ ንፌደራል ፀቡቕቲ እያ they like unemployment now ንቁጠባና ግን ሕማቕ እያ mostly engineers ቴክ ትሰርሑ ሰባት ትራንስፖርት ትሰርሑ ሰባት ማርኬት ክጥምትዎ ደስ ይብለኒ ኩሉ ንሪኦ ኣለና ንሕና ዋላ ኣብቲ ንእሽተይ ኢልና ንውንኖ ንእሽተይ ቢዝነስ ንሪኦ ሴልና ብጣዕሚ ይቐንስ ዘሎ ናይ ስራሕ ብጣዕሚ ቀኒስ ኣሎ ሆሊዴያት ነይሩ ምሽ ይቕንስ እዩ ዘሎ ሶ ቁጠባ ገንዘብ ሰብ ይውዳእ ኣሎ ሶ ናይ ክሬዲት ካርድ ሞር ስፔንድ ይገብር ኣሎ ሰብ ሶ በቲ ኮይኑ በቲ ናብ ሕማቕ እግሪ ንኸይድ ኣለና ናይ ቁጠባዊ መልክዕ ሶ ንጠንቀቕ ማለት እዩ ሶ let's get it shared to you alright እዚአን ነህለዋኹም ናይ ሎም መዓንቲ ሪፖርት ጁላይ 5 ማለት እዩ እንታይ ኢልና መሲልኩም ኣብዚኣ በቐዳማይ ኣይ ነው ኢንጂነር ብርሃነ እዚኣ ሓይትሎ ኢንጂነር መልኣከ ሶሪ እንታይ ኢሉ ቀዳማይ ሲ ስራሕ ክፉት ወይ ከዓ ኦፕን ንስራሕ ዕድል ዝኾኑ ከባቢ 8.1 ሚልዮን ሲ ክፉት ኣሎ ካምፓኒታት ሰራሕተኛ ይደልያ ኣለዋ እዚ እዚኣ ይሕቶ ይሓይት በዚኣ 8.1 ድሕሪ ኦፕን ቦታ ኣልዩ ኮይኑ ሲ ስለምንታይ ዳ አንኢምፕሎይመንት ሃይ ይኸውን ማለት ኮርስ ብዙሕ ከዓ ምስጓግ ኣሎ ዲፔንድ እዩ እዚን ፋክተሪ እዚአን ስፔሻሊ በዓል ሄልዝ ዲፓርትመንት ኣብ ናይ ሄልዝ ዘሎ ኣብ ናይ ጋቨርመንት ዘሎ ብዙሕ ሰራሕተኛ ትቆፅር ኣሎ ሶ ሞስትሊ ካብ ስራሕ ዝባረር ዘሎ ወይ ከዓ ስጎግ ዘሎ ከዓ ኣብ ናይ ቴክ ፕሮዳክት ዘለኹም ማለት እዩ ሶ ዲስ ኢዝ ሃው ቴክኒካሊ ይሰርሕ ኢንዲቴይል እውን ከምኡ ዝብል ማለት እዩ ስለዚ ብዙሕ ተኸፍተ ቦታ ኣሎ እስኻ ንኣብነት ኢንጂነር እንድሕር ኮንካ ኤሌክትሪካል ኢንጂነር ስለዝኾንካ ኢንጂነር መልኣከ ናትኩም ስራሕ ኣስጋእ ኣሎ ሶ ኣብ ናይ ሜዲካል ስራሕ ግን ብዙሕ ኦፕኒንግ ከጋጥም ይኽእል so this is how the difference ማለት why ንዝብል ሕቶ ካልእ ትፅቢት ኣብዚ ሪፖርት ማለት ኢምፕሎይመንት ኣብ ስራሕ ናይ ወርሒ 6 ብዝሒ ህዝቢ ትፅቢትና ማርኬት ነበረ ከባቢ 200,000 ሰባት ቆፀሩ ትፅቢት ነይሩ ከይኑ ግን ከባቢ 206 ሰባት ተቆፂሮም ዳርስ ግን ንቁጠባ ዝፅቡቕ እዩ ስለዚ ንቁጠባ ኦኬ 200,000 ይኸውን ክቁፅሩ ተሓሲቦም ነበሩ 206 ካብ ትፅቢት ንላዕሊ ኮይኑ ንቁጠባ ፅቡቕ እዩ ንፌደራል ግን ኣይደልዋን እዚኣ ኩሉ ሻዕ ሕዝዋ ብዙሕ ሰብ ዓዲ ውዕል ብዙሕ ሰብ ገንዘብ ክስእን ክሳቀይደሉ ኢለው ነትናቶም ክበፅሑ ለበል ማለት እዩ ዝሓለፈ ናይ ወር 5 ከባቢ 218,000 ሰባት ተቆፂሮም ስቲል ምስ ናይ ዝሓለፈ ክነወዳድሮ ከለና ናይ ወር 5 ኣብ ወር 6 ውሑዳት ሰባት እዮም ተቆፂሮም ኣለዉ ብኣንፃሩ unemployment ዓዲ ውዕል ሰብ ሰራሕተኛታት this number is hard ኣሕዋት ዝሓለፈ 4.0 ነይሩ ሕጂ ግን 4.1 0.1 ወሲኹ this number danger ብጣዕሚ ሓደገኛ ንምንታይ ናብ ሶፍት ላንድን ወይ ረሴሽን ዓይነትን ወይ ከዓ ናብ ረሴሽን ክትመርሓና ትኽእል ጉዳይ እዚኣ
ብዙሕ ሰብ እንድሕር ዓዲ ውዕል ኮይኑ ሎ እዚ ናምበር እዚ ናብ 6% እንድሕር ሃይከይዱ ቁጠባና ጥዋዕ ክብል ብዙሕ ሰብ እንድሕር ዓዲ ውዕሉ ኢንካም የለን ኣታዊ የለን ኣታዊ ተዘይብሉ ቁጠባ ረስሽን ማለት እዩ እዞም ሰባት እዚኣቶም ዝኸፍልዎ ንብር ቢሉ የለን እቲ ክራሽ ዝበሃል ክረአ ይኽእል እዩ ስለዚ እዛ ናምበር እዚኣ እኳ ኖርማል ዳ እትኾን እምበር ኣብኡ ክትበፅሕ ራይድኣ ወይ ፋስ ክትከውን ግን ነባዲ ኣይተፀበያን ማለት እዩ ቁርብ ከይድ ኣላ ካልእ ንሰዓት ሰራሕተኛታት ንሰዓት ትኽፈሎ ንሕስኻ እንድሕር 5 ቅርሺ ንሰዓት ላይክ 30 ቅርሺ ንሰዓት ትኽፈልተ ነርካ ኣብ ዝሓለፈ ናይ ወርሒ 5.04% ወሲኹ ደመወዝካ ኣብቲ ሓንቲ ወርሒ ኣን ኣቨሬጅ ማለት እዩ ትፅቢት 0.3 ክውስኽ እዩ ነይሩ ስቲል ከዓ ትፅቢት ከዓ 0.3 ጥራይ ወሲኹ ዘሎ እዚኣ ኮመን ኣይ ላይክ ዳት ሞር ደመወዝ ሰብ ክረክብ የብሉን ናይ ዕላማ ፌደራልስ ንቁጠባ ግን ኣይንደልያን እዚኣ ምክንያቱ ደመወዝና 0.3 ክውስኽ ጥራይ ዘይኮነሲ ምስቲ ኢንፍሌሽን ክውስኽ ኣሎ ዳስት ንሕና ንደልዮ ማለት እዩ ግን ንሕና ደመወዝና ክውስኽ እንድሕር ኮይኑ ምስ ኢንፍሌሽን ንሕና ሞር ሓይሊ ረኺብና ኣለና ስፔንድ ክንገብር ገንዘብ ማለት እዩ ቴክኒካሊ ማይክሮ ኢኮኖሚና ንምህር ዘለና ኣሕዋት ሶ ኮይኑ እዚኣ ግን ፅብቕቲ እያ ማለት ምስ ፌደራል ምስ ቁጠባ ትኸይዳ ኖርማል እያ ንብላ ማለት ካልእ ይርሊ ደመወዝካ ዝኾነ ሰብ ኣብ ዓመት ራእይዎ ኢንፍሌሽን ኣብ ዓመት ከባቢ 2.9 ወሲኹ ኣሎ ደመወዝና ከባቢ 3.9 እዚኣ ኸ 4.1 ነበረ ዝሓለፈ ወርሒ ናብ 3.9 እዚኣ ኸ ፅብቕቲ ንመን ንፌደራል ፅብቕቲ ሶ ንፌደራል ፅብቕቲ ዝኾናት ራእይዎን እዚኣ ንፌደራል ፅብቕቲ እያ እዚኣ ንፌደራል ፅብቕቲ እያ እዚኣ ንፌደራል ፅብቕቲ እያ ሰለስተ እየን ሪፖርት እየን እዚኣ ንፌደራል ግና እዘን ፅብቕቲ ንፌደራል ንብለን ዘለና ንቁጠባና ግን ግሮው ኣይኮናን ማለት ብዙሕ ሰብ ደመወዝ ክህልዎ ትደሊ ደስ ይብለካ ማለት እዩ ብዙሕ ሰብ ደመወዝ ምህላውካ ቴክኒካሊ ኢንፍሌሽን ምፍጣር ማለት ዝቕባእ ምፍጣር ብዙሕ ገንዘብ ክህልወካ ንስኻስ የብሉን ማለት እዩ ሶ ናይ ሎመዓልቲ እዚአን ሪፖርት እየን በዚአን ዘሰዓቦ ሪፖርት ብሰንኪ እዚአን ዘሰዓቦ ሪፖርት ናብ ማርኬት ክንከይድ ንኽእልና ንኣብነት ሬት ኣብዴት ክንርኢ ንኽእል ኢና ኣሕዋት ሰለስተ ነገር ንዛረቦ ንምሁሮን ምስኡ ዝተኣስረ ኣሎ ማለት እዩ ሬት ኣብዴት ክንርኢ ኢና let's get it rate update what it looks like مزيان اخذت تاساسرن مالتي alright ريتنا ماينس نيجاتيف زي كل شيء ناي 30 عام فيكس ريت يزري انا اخوات قال لكم نيجاتيف 0.05 مالتي سلازي انترستنا ويك اولد ناسي كقنسي زي اتقندي كقنسي ناب 6 بقال خيد ستيل سترونج يزولنا لكم بوزيتيف نحرالو زي ناب 6 بقال كقنسي زي ناي لهم ريبورت انت اذا تامننا مسيركم فدرالسي CMEC ناي فتلوس فدرالسي ريت كقرصو مخانم دحر 25 معلتنا كمصو نتو زلنا ولد كقرصو مخانم مزنغورنا زلو ماركتنا خم يزنبب زلو alright جولاي ولا اي قرص دامبر جولاي اي قرصني غرايو كاب سبتمبر رايو that's it سبتمبر 7 كلتن كاميتي 0.25 قرصيم حدا بمسكرم قرصيم نوفمبر كا قرصيم تثبيتنا مالت كلته هلكم نوفمبر كا قرصيم كلته أنا ديسمبر كا موداتا كا قرصيم ديسمبر كا قرصيم سولوس ريتنا نابر بعته نت بشوعات حموش خمتيم ثلاثه غزي ريت كات سكب ارينا لماركت ثلاثه غزي ريت كات مالت حوات بتعمي نماركت ازيو عبي لوتي هنا انا نزلنا ريت كات اوكي فيدس فاند ريت نزينا نزرب احنا احوات بزعبا زينا نزرب ازي حموش سنه بثلاثه زلو هج زلو كنده انرجي زيرو انيرو ازي جن هاي غيرمو زلو رايو نسخه جزا خدجز مسكتكا شوعته نطب ገለ ንሪኦ ዘለና እዚ رايو ازي ተደምሮ ክልቲዩ نسخنا بانك تخيل بانك ናይ ባዕላ ሬት ገብረልካ ከባቢ 2% ክሳብ 3% ሶ ባንኪኻ مرجج باك سكريت نزيهم كشوط أخلا ويون ناب كالك شوط أخلا نزي ريت زي أتخفل دلا نزي نهلكم 5.33 سلزي نابخذ مس زي فيرست فاند ريت مس حانة ناي بانك ناي بعلى ريت مس كلته كبابي شو عت ريت خو مالتي داس كبابي شو عت خو دلا زي سلام تايم هاي جرو مزلو زي سلام تايم هاي جرو مزلو 0% كبابي نبره مخنياتو هن كان هبان نغاهلو سب كيدو مور لقاح كايمس مور ابقو طبا ገንዘብ ካይውዕል ካምፓኒታት ዳውን ይሆናል አብነት ቢዝነሳት ዳውን ይሆናል ስለምንታይ እንተልኩም እኔ ካፒታል የለን ገንዘብ የለን ከይረን የጁዋሊ ከባንክ ከይረን ገንዘብ 100,000 50,000 ተንዓበይቲ ሚሊዮንስ ዲዩ ሚሊዮነራት ቢሊዮንስ የምጻ
ውሕድ ወለድ ይኸፍላ ነይረን ሕጂ ክኸዳ እንድሕር ከይነን ግን ብዙሕ ወለድ ይኾነን ብዙሕ ወለድ ስለ ዝኾነን እንታይ ይገብራ ኣይልቅሓን ጠጠው ይብላ ጠጠው እንተይለን ካሽ የብለንን ካሽ ተዘይብለን ሰራሕተኛ ክባረር እዮም ሽያጠን ክጎድል እዩ ክገፍሓ ካልእ ክገፍሓ ወይ ከዓ ክውስኻ ዝግባእ ኣይገብራን ቁጠባ ይእሰር ማለት እዩ ዘን ማርኬት ዳውን ይኾን that's how the techniques so እዚ ዝተኣሳስሮ ዘሎ ካልእ ኣይኮነን ነዚ ንምትእስሳር እዩ ማለት እዩ ገንዘብ ካልእ መኪና ክትገዝእ ትኸይድ ንኣብነት ወለድ እንድሕር ሃይ ኮይኑካ ኣይትገዝእን ትፅበ ወለድ ክጎድለልካ ወለድ እንድሕር ጎዲልካ ንስኻ ኣይትገዝእን ኣለኻ መኪና እንተዘይገዚእካዮ እቶም እንዳ መካይን ኣይሸጥን ኣለዉ እንተዘይሸይጦም ገንዘብ ኣይረኽቡን እዮም ገንዘብ ተዘይረኽቦም እንታይ ክኸውን እዮም ዋጋ ናይታ መኪና ከግድልዋ ስለዚ ማርጅኖም ይህሰ ፕሮፊትኖም ይህሰ መኽሰቦም ይህሰ that's how ኣብ ተስላ ኣጋጢሙ ዘሎ ማለት እዩ so technically this concept እዚኣ ክትርእይዋ ቅስ እንዳበልኩም ክትርእይዋ ደስ ይብለኒ ምናልባት ከም ገለ ገይረ ብሲምፕልፋይ ገይረ ኣማሃራ ከምፃ ክፍትን እንዴነ እዚኣ ንሳ እታ ቀንዲ ንስኻ ከይድካሲ ኣብ ዕዳጋ ከይድካ ብዙሕ ገንዘብ እንተጥፊእካ እቲ ካምፓኒ ገንዘብ ረኺቡሉ እቲ ካምፓኒ ሞር ገንዘብ እንተረኺቡ እቲ ካምፓኒ ሰራሕተኛ ቆፅሪ እቲ ካምፓኒ ካልእ ቢዝነስ ክኸፍት እዩ ስለዚ ቁጠባ ላዕሊ ክኸይድ እዩ ቁጠባ ላዕሊ እንድሕር ከይዱ ወይ እውን እንድሕር ሞር ገንዘብ መፂዎ እቲ ካምፓኒ እታ መኪና ሸጣ ነበር ብ40,000 ናብ 30 ኣይውረዳን ስለዚ ነቲ ካምፓኒ ብዙሕ ሰብ ንኻይኮዶ ጠጠው የብልዎ ኣለዉ ምክንያቱ እቲ ሰብ ገንዘብ ክስእን ገንዘብ ተሲእኑ እታ መኪና ከፍ ትብል እያ እታ መኪና ገዛእቲ ዘይረኺባ እቲ በዓል ካምፓኒ ነታ መኪና ዋጋ ከትሕታ እዩ ዳውን ገብራ ዋጋ ማለት ፕራይሳ ዳሰት ስለዚ ዳውን ናታ ምግባር ነታ ዝቕባበ ኢንፍሌሽን ዳውን ኮይና ጀነራሊ ኢኮኖሚና ማለት ሆሊን የእሰ ይኹን ዋላ ኣብ ካልእ ዓዲ ሓፈሻዊ ብ2% እንዳዓበየ ክኸይድና እንደልዩ ክብል ከለኹም 100 ቅርሺ እንድሕር ንስኻ ትኽፈል ነርካ ንሰዓት ኣብዚ ንዓመታ ከባቢ 102 ቅርሺ ክትከውን ኣለዋ ምክንያቱ ኢንፍሌሽን ከምኡ ይሰርሕ 100 ቅርሺ ሎም ዓመት ትኽፈል ትኾንካ ንሰዓት ንዓመታ እንድሕር ከባ 100 ቅርሺ ኸይዳ ግን ኖ ዲስ ኢንፍሌሽን ኢኻ ዘለኻ ንስኻ ኣይከድካ ናይ ተንቀሳቐስካ ክትንቀሳቐስ ኣለካ ክትዓቢ ኣለካ ንቁጠባ ናይቲ ሃገር ክዓቢ እቲ ጂዲፒ ንብሎ ግሮዝ ከዓ ክርአ ክኽእል ኣለዎ እቲ ግሮዝ ብዓብይ ክኸይድ የብሉ ንበር ኣቨሬጅ ክኸይድ ኣለዎ ሶ እዚ እቲ ኮንሰፕት ክብል ይደሊ ዳስ ኦል ናይ ሎማዓንቲ ሪፖርትና ክትነዊሕ የብላ እንታ ባይዶ ላይክ እታ ሪፖርት ንገብራ ግን ኦቨርኦል ክንሪኦ ከለና ኣሕዋት ንሪኦ ኣለና ትፅቢትና ኣብ ምቑራፅ እዩ ዘሎ ማለት እዩ ኣብ ምቑራፅ ሞር ክቑረፅ ምዃኑ ኢና ትፅቢት ገርና ዘለና at the end of this ከባቢ ናብዚ ክወርድ እዩ ሶ እዚኣ እንዳበልኩ ግን እተን 3 ነጥቢ ክደግመን ሕጂ 3 ኦፕሽን 3 ግጥም ክገጥመና ይኽእል እዩ ኣብ ሰዓት እዚ ሪፕሌስመንት ናይ ባይደን ካብቲ ዘለዎ ጠጠው ከብላ ይኽእል እዩ ኣብዚ ሳምንት እዚ ምክንያቱ ከመላ ሃሪስ ፕሬዚደንት ክትከውን ትኽእል እያ ኣብዚኣ እቶም ኢንቨስተርስ ስታክ ኢንቨስተርስ ሎክ ዩር ኣይስ ዕድል ክርከብ ይኽእል እዩ ናይ ምግዛእ ማለት እዩ ካልእ ሓንቲ ነጥቢ ካልእቲ ከባቢ ወርሒ 8 ወርሒ 9 ገፁ ናይ ሬት ምቅያር ስለ ዘለኻ ኣብዚኣ ከዓ ዕድል ክርከብ ይኽእል እዩ ናይ ምግዛእ ናይ ስታክ ማርኬት ምርጫ ብዓብዩ ዕድል ክርከብ ይኽእል እዩ ሕጂ እዚ ቁርብ ዝኸደ ዘሎ ስታክ ማርኬትና ከምኡ ይቕፅል ማለት ኣይኮነን ኣልል ዳውን ክረአ ይኽእል እዩ ማለት እዩ ተስላ ስታክ look this 248 249 as of today 0.94 ወሰኽ ጌራ ማለት እዩ ተስላ እንድሕር ርኢናያ ላይክ ንሓደ ወርሒ እንድሕር ርኢና ክንደይ 42.38 ኢንክሪዝ ጌራ 42.38 ኣብ ወርሒ ንስኻ እዚኣ ተስላ እዚኣ ኦፍኮርስ ክትከይድ እያ እያና ናብ ከባቢ 300 ቅርሺ ክትበፂሓ ፎርሹር ኣብዚ ማለት እዩ ካብኡ ግን ዝብሎ ዘለኹ ከጋጥም ይኽእል ዶ ዳውን ክትከውን ትኽእል ዶ ክትመፅእ ትኽእል እያ ዳውን ለንሽዑ ኦፕሽን ናይ ምግዛእ ዕድል ኣለካ ስቲልስ ግት ባይ ተስላ ማለት እዩ ፐርሶናል ፋይናንስ ወስዳ ያደልን እየ ዝኾነ ሰብ ንፈሪ ኢና ንሕና ኣብዛ ሰዓት እዚኣ ኮንሰፕት ክትርድዋ ሞር ይደሊ እየ ኣብዛ ሰዓት እዚኣ ተስላ ናይ ወርሒ 42.34 ወሳኽ ጌራ ኣላ ናይ ወርሒ ንስኻ ኣብ ባንክና ገንዘብ ዘይብሉ ሰብ የለን ፐርሶናል ፋይናንስ ወስድ ኣይደልን እዚ ኤገን 50,000 እንተለና ካብ ባንክኻ ኣብዛ ዓመት እዚኣ ራእይዎን ኣብዛ ወርሒ እዚኣ 42.34 ድዩ am I right 34 yes 42.34 0 beginning of the month انت تأتو انت 50,000 ኣብ ባንክኻ ከፊለን ዘለዋ ኢንስተድ ኦፍ በቲ ኢንፍሌሽን ዝብልዓ
انت تأتون نيركا بانك خاسي بايناو سي 21,000 كسيب كام هلا خاينا نبدل look this بايناو 21,000 كسيب كام within 30 معالت سي ناي تسلا زي انكم تطلعهم እዚ ማለት ግን ኣሕዋት ክትርድዎ ዘለኩም እዚ ማለት ግን ቀፃሊ ማለት ኣይኮነን ቴስላ ዳውን ተርም ክርአ ይኽእል እዩ የስ ዳውን ክትከይድ ትኽእል እያ እኮ ያ ዳውን ክርአ ይኽእል እዩ ዳውን ክመፅእ ይኽእል እዩ ኣብ ክኸውን ይኽእል እዩ ሕጂ ግን ኣብ ፅቡቅ ፕሮዳክት ወይ ከዓ ምፍራይ ኣላ ጁላይ 17 ብዝያዳ ናታት ናይ ተስላ ተኣሽሙ ኣለና ሪፖርት ኣለና ኤርኒን እንታይ መስል ክንሪአና ሶ ተስላ is good stock you know that ኩልና ንፈልጦ ማለት እዩ ሶ እዚኣ ኮንሰፕት እዚኣ ሲ ገንዘብና ኮፍ ክትብል ፃዓዱ ንበሎም እቶም ክኢላታት ንበሎም ገንዘብ ኣብ ባንክ ኮፍ ኣየብልኒ ብዘይካ ኢመርጀንሲ ፋንድስ ካልእ ገንዘቦም ይሰርሕ ገንዘብ እዩ ዘምፅእ ማለት ንሕና ብጣዕሚ ኢና ንፈርህ ኣብዚ ስታክ ምፋርና ኖ ዳውን እንድሕር ከይዱ እነምንት ክሸጦ ትኽእልካ ፀገም ኣይብልካ እንድሕር ክትሰርቫይቭ ክትገብር ትዘይክልካ እንድሕር ማለተይ ስኻሲ ቁርብ ኣትሊስት እንድሕር ነቲ ዘሎ ቶለራንስ ክትገብሮ ተዘይክልካ ናይ ሪስክ ማለት እዩ ንበላ ላይፍ ተስላ ንውሰዳ ላይፍ ንውሰዳ ራይወር 19,000 ገለን ማለት እዩ ከባቢ ክንደይ ነይራ ተስላሲ ከባቢ ክንዲዚኣ ነይራ እንተ ትመቕለለይ ነርካ ናይ ወላ ናይ 5 ይርስ ንሰዶ ናይ 5 ይርስ መቕለልኩም እየ ነበር ኣብዚ 5 ዓመት ተስላ ሪተርን ዝገበረቶ 1,500 مقولو نحمش عمت divided 5 300% increase ناقبرت كده أنا أبرج بعمت نسخة تسلا أبز حمش عمت تزهلوا كذي 5 خم جبران خلنا so 300 return أنت تزهلوا كان نيرو تنحمسها شيء حزب لك هذا الله somewhere big money خاطري so grow جبر مالتي so this 5 years grows ገበረቶ ማለት ተን 50,000 ካስና ሚሊዮን ይቀየራ ማለት that's why ሃብታም አዝህብቱም simple word that's why ሃብታም አዝህብቱም ኦይ ዳውን አሎ ዶ ያ ዳውን አሎ አብ አሎ ግን ንስኻ let that stay in there ንነውሕ overall let stay in there ገርካ ኩሉ ተሪኻ long term በቃ ራእይ ወላ ኸድ አብ ይመጻምሽ አብ ነሩ ዳውን ኮይኑ አበይና ናብዚ ያተመለሰ ናብዚ ሪኢኹም ናብዚ መጀመሪያ ተመለሰና 15 ቅርሽ ሪኢኹም አትፈልጡ 15 قرش نحن شهر نيرا 2019 مالتي 15 قرش نحن شهر نيرا look this نابزر يقوم تفلتو no never did you see that no you don't see that the most down زخنت له 123 نيرا اب ديسمبر 30 2022 so هجون እዚ نمبر زي نريو زلنا صباح نغون دحر 5 عامت كالي يكون سبليت كنري نخلنا استا so انت از بزلو خنزيلكم حوات look this እዚ aggressive staki እዚ growth staki of course እዚ growth staki بتعم growth staki ግን financial ንርአ እንታይ ክንሸይጥ ንኽእል ኦኬ መክሰብ ጌርካ እንደኻ 10,000 ሓዋፊርካ እንደኻ ክንዲዚ ጌርካ እንደኻ ስኻ ክንዲዚ ክመጽእ ይኽእል እዩ ወል ንሱ ኣይኮነን ትሕጡ ፕሮፊት ምስ ረኸብካውን ክትወፅእ ትኽእልኻ ፕሮፊት ምስ ረኸብካውን ክትወፅእ ትኽእልኻ ከባቢ ክንዲዚ ይኹን ፐርሰንት እንድሕር ንስኻ ተዘይተጋገየ ማለት እስቲ ክደግማ 1,501 يا شحن 501 اندحر مقيل كاين 5 300 يخون افريج وسيو 300% this is a lot بغنزب كنو خلق كل 333 مالتي كنا انا 10 4 قرش نقلن يعني راه تامصيات لنا زلا سو ازي اسي ب 10 4 نقلن قرش اندحر نحنت شر غزي كاسي 50 شهر نحر غزي كا 40 50 شهر نحر غزي كا مع 10 4 قرش زرب 5 شح سمولنا 10 4 نحر كناسي 3,571 شهر غزيكا قالك مالت እዚ 3,571 በዚ ዘሎ አቨሬጅ 249 نحر كيركا that's why هارز ባወረ ሚሊዮን ትሕዝ ማለት ዶላር መሐለወካ so انا average ከባቢ 1 ሚሊዮን ገንዘብ like በዚያ 50,000 I was in 5 years ማለት so year to grow እዚ ትቀንዲ ንሕና ንብሎ ዘለና ማለት this is how we are doing it okay so حلفيلنا خنريو ستاتيو خالي ابلنان I think that's all for now thanks so much guys
simplify ምግባር በቃ ንስኻሰን 50,000 እንተዝህልዋ ነይረሲ ባይናውስ $1,000,000 መሃለወካ ካብተን 50,000 this is according my maybe calculation ተጋጊ ክኸውን ይኽእል እዩ ግን ራሽ ክህልወኒ ይኽእል እዩ simple ግን ብ50,000 مقولون 14 قرش حنت شر نيرا هجنت انا نزلنا اذا دري ازلخ 240 ون صباح نغوزي كتريخ according كاتي وود انت الا تسلا وزن 2020 2037 20 something 3500 تخونين حنت شر لس دا كاتي وود about Tesla share انت الا look this حوات by 2029 3600 ክትበፅሕ ትኽእል እያ ዝብል ግምት ኣሎ እዚ ግምታት ይኽእል ሻ ሶ ንስኻ እዛ ሕጂ 240 ቅርሺ ዘላ ንሓንቲ ሸርሲ 2600 ክትኮን ትኽእል እያ by 2029 ምክንያቱ ተስላ ሃዛ ቢግ ፕሮዳክሽን ማለት እዩ እዚኣ ኣርክ ናይ qqq ማለት እዩ ሲኤኦ ማለት እዩ ተስላ more than 8 trillions and then yeah the would value ተስላ ክሳብ ልዕሊ 8 ትሪልዮን ክኸውን ይኽእል እዩ ካሽ ፍሎ ክሳብ 300 ቢልዮንስ that's a lot هجين دعنا نزلنا simple تسلا analyze سلز قبل حوات تسلا هنا قال كم تسلا تمسسل كله خليه كندي بروفيتينز أقول كام أقوله حوات حنتنا تكاسي ناب كبابي كلتش حن شدش ميتين دحرت عبل لا كلتش حن 400 زلا alright rate of return calculator كنا متينا بدي هجي حوات رأيوه كنا متعينا I hope this is alright let's rate of return calculator رايوه هجي زلاتا 2400 ولا 350 عندنا هون بلاينا 350 قرش لا so amount return كنديك مصي 2600 كتمصي اب قصالي مالتي as of 2029 calculate نقبرا annualized سي 53 عامتاوي grow كغبر يتبلنا 53% 2024 نازلنا حموش عامت نازلنا 53% annually grow قبري 53 annual اندحر grow مقبار مالتيو this is by the way this is wrong calculation ابزل ازي نحموش عامت نازلنا 53 نتبع 10 تشعاتي اتا 50 شحن حموش عامت اندحر سيركايا ازي اي by the way انت yearly خنكيدنا beginning of the year عنده بمانز جرا زي wrong calculation هذا حوات أبر year اللي خبره زقباني مانز لي أجري so look this تحامسها شخصي almost ناب كبابي 370 حدا ميلان 370 حدا شح ولا كن رغبة لنا ناخذ 5 years from now تحامسها شح درب خياسي كساب كن زخت مزخل يا مالك تحامسها شخصي almost 400 حدا ندحب تخكلكم هنا تسلا مالت this is a big dream a big vision زلي قد معنا برد calculation قال 50 قال مليون نبر wrong calculation ابس تكني حوات make sure confuse كاي تكون مالت so 50 سنه ب 10 ساعات تقرو تقبر نحرال يا the stack زيا as of today نايزا عمزي نايزا هجن رأزلنا like one نايزا حدا ورحت راحينا almost 4 كل تنت بقلر إنادلنا زي up and down خمس مالت so you guys انت انا نقبر زلنا و do we have to invest 50 شح زي بلي سبي لنا اوكي نذا 50 شح سكي ولا او اب نسخه ورحاوي اب عامتاوي ولا كل شح وسخ سكي اب عامت يورلي انا end of 8 years كل شح انت وسيك الله that's gonna be big 10 شح كونتريبيوت كيركا 6 شح تقرالا عند الله تن 6 شح دولار كاسك كندك بس حينا سيركا مس ولدن 4 سنه 4 شح 3 شح قاعد عامتنا نزل ولا حنتو نايبلنا just yearly calculate نقبل زلنا
So this is how كله نزي condition زي كنا نحر كوينا عن حوات نزي condition زي كنا نحر كوينا we have to look the market مالتي net marketنا look كنجبر خنكلالنا net market إذا كله نبذلنا recession دو soft landing دو كالي كمتس نحر نبل كوينا ها look eyes مالتي تجان كمتس يخليه كنقيران خلنا كشطان خلنا كن وصلنا خلنا قرط نكفلنا خلنا of course we gotta pay قرط مالتي. Alright, Gannat, what it says. Okay, rate cut is when sanity store coming is follow up the daily selling stuff. Well, up daily selling stuff. So good question, Gannat. Up daily selling stuff. مع التاون جوزو items نحنا rate cut بزح يتفلوني. من تعز بلك زلهم rate cut حفش شاوي نتهم store زونو بزح economy امجرو خوني خالي. نتي حفش شاو خنري خلنا جن نتي معالتا وخيدنا نبلو already تولد أو ألو حزني جنة عفتي أنت 10% أنت 10% أبناء ديبيت ناي ترامب خدق ملكم تحدثوا ترامب عند بايدنز بمية قرش غير كات جز أنا بركاس هجم 120 قرش خينا لا أيتم سوا زقبة فتيرة لا إلوه يس سلز أنت 10 قرش أيت خيدني حبا توسيخة أبت معالتا ونجوز نبرة الجن جوز سبيزا نبلو كبيرنا نبلو نو أزيك قلنا سندحر كوينو أسبيزانا قال ملأ السوق دانجرني إيكونومينا ديفليشن يفقدنا already التوسيخ وصل برايس وسيخ كاب هيج كوسق كله كم زجبرو جامب زجبرو أواساسها كم أيوسخ نورمال عن أفرج كل 10% دا وسخت واقع خير ما لازم تعرف لك زلوا خجنت نزيه هيج زلنا أنا أسبيزانا 120 هبنا باسكت جزينا نمس أخاب والمارت دي قال نسان دحرنا 120 تور لا السا ديفليشن السا حدا جنيان قطبة ماركتنا داون كله مالتي نسا عين رئان نخون ونهذا دانجر نخلنا ولا زستاك نبلو ولا خالق نبلون تصبغ أيقونة نقط بنا نخاب مالتي سلازي this is how works كل شيء we don't want that portion نابت position نسا عين دولين نحنا كم قط أبا ناقون دحر خير كوني خا technically correction على ما أرم اللهم اتم federalist ماني supply ماني in and out يمز جو دحر recession كرر أخوين خا جنزة print كرم كأتو يم أتوقع طبعا half قبلي كمل لسيجن شد شو رح نساق نخل شو ما تورح نساق نخل opportunity شو لك stock investor down coin الكالو مورشرست جز عقله هلو كأجنالو إتي tolerance ريسك خطوة قلالك إذا أنت جز أنزل لخا كامباني بعد تسلاسي أول مش شمون تتريلن كتكونيات بلان دحرال ياو كاتيود وال عباي كامبانيا مايكروسوفت جزيك عبايت كامبانيا أنت ماليسيسي أنت أخذت جزها كابتن ريسك كابتن هاي ريتيرنز جبرا كابتن كده أنت راح يزلك هسه تن عبيت كل شيء عم جمر عنده كان عبيت نبلا بعد أبل أمازون is the best stuff كل فريق أخذك index is the best ETF is the best سلازي بتي كويني بتي حوات جنزب أبانكنا خوفيلو جنزب راح يزود أزلو inflation calculator كم سألكم تن 5 شح سر أيوة تن 5 شح إحنا 5 عامة عند حرجرنا يعني مستسلا بذاك according the calculations yeah I think so this should I go honestly okay according كاتيورد تبلنا زلا 5 شح سي كباب 5 سنة بعشر شعات yearly return لو عائلاتنا 5 زبلتنا 5 شح investigator كا أب عامة كل تشح وسكا نسخة كبابي 440 ولد ويك 464 شح كبابي فرق ميليون جنزب كل وقت خلي كاب جبها جنزب نص شح إحنا بزحمة مش عام زيادة هجى 5 دربي خيالها تعسر تشح كا كل تشحنا قبل كا أب عامة خيالها إذا جنزب زياسي دحر حموش عامسي حنت جزانت اللي هكاس paid off تكون جزاب أدالي خلها simple قلل زبالة أزي كغير خلو يا كغير خلي نزي جنزب كتفي خلو no أي تفين مغنياتو تسلا عند حرت تطفى الله تبلن اللي خا ماركت بانكرابس خونا الله عند حرت تبلن اللي خا there is something مالي حدا بانكرابس وتكونيا جنزبك بالله عايزين 5 شح زي تخاين سوسا عند حرت تحسب كونكا تخيد كونكا بقيح مزاكاي تسلا عايزين in a danger بانكرابس تخيد الله خبلكاي سون automatic you can sell شعور يعني كتكسر تخلو نا 10 شح تكسر تخلو نا قال هدي ريسكي كنا جن إذا جنزب إذا كامباني زي أخذ أفا يتخلينا إذا جنزب زين 5 شح جن 5 عامة كوفا بالكائن مزيان زبلنا إن inflation calculator أحوات رأي نسخة calculator where is the simple calculator okay
I hope this works. نسخاتن 50,000 as of now ኣለዋ يعني نبلن حمش عامت كلتشن 14 نبلن 2024 like 14 نغير 19 نبلن نحن كندي ترى اي والتي 19 5 years كما سنة 14 5 years okay average كندي اخا خسير كالن look this my friend نسخات تن 5 شح زنبرا كسار انسي ناي 4 شح خون كسير كالخ كاب تن 5 شح نبرا قدمسي هجس كندي ينزلوا مسيلكم تن 5 شح نكو تنقر ገንዘብ كله بانك خوفيلن نسم ب50 شح كغزኦ ዝግባአን ኣብ ቅድሚ 5 ዓመት 2014 ኣብ 2019 ምስ መጻ ከባቢ 4 ሽሕ ክትውስኽ ኣለካ ለሰይ ሲምፕል ተርም ب50 ሽሕ መኪና ክትገዛእ ሓሲብካ ነበርካ ሽዑ 2014 ኣብ 2019 ታ መኪና the same መኪና the same mileage 5 ሽሕ ወሲካ ኣላ ካብ ጅብኻ ወል ተን 50 ሽሕ ግን እንድሕር ኣብቲ ሪተርን እቲ ኻየን ኣብቲ ኢንቨስትመንት እቲ ኻየን ግን ረኣይዎን ናብ ከባቢ 404 እየን ዝምፃእ ዘለዋ እዚ ቴክኒካሊ ዝበልዕ ዘሎ ገንዘብ ናሕባት this is our money eating so the inflation እንድሕር ቀንፂለን ተን 50 ሽሕ ንበለን ዋላ 2024 ካብ ህጅ እንደንበለን ክሳብ ህጅ እንደንበለን what could be happen رايو ከባቢ 16 ሽሕ ገለን ክትውስኽ ኣለና ናይ 10 ዓመትን ከለን ወተን 5 ሽሕ ግን ኣብ 10 ዓመት ከበዛ ሪተርን ትብለና ዘላ ካቲ ወድ እንድሕር ከየና ኸ እንታይ ኣኸዛረብ ዘላ ናብ ልዕሊ 3.8 ሚልዮን well this is ኣሕዋት ኣብዚና ንዛረብ ዘለና ሕጂ ካልኣይ ኮና ንዛረብ ዘለና this is the difference ነህሎ ክንኮተን 50 ሽሕ ናብኣ ዘለዋ እተን ካብ ጅቡ ዝወሰኸን 20 ሽሕ 2 ሽሕ ወፃይ ይትረፋ እንደተን 20 ሽሕ ኣየእቱ እንደተን 2 ሽሕ ባሰሪ ኣየእቱ ተን 2 ሽሕ beginning of the man ስቕሊ እትወን ተን ገንዘብ ተን 50 ሽሕ ደርቢዋ ስሱቕ እንደይበላ በዛ ካቲው ትብለና ዘላ ምዕባይ ማለት እዩ 53.19 yearly كابي امتياتا كالكوليتر حوات ازي امتيانا لكم ابزا غزي ازي 250 حنت شرالو دحر 5 عامت 2600 كتمصيات تسلا يلاتنا سلازلا باي تطقمي ادا 5319 this is to understand ابزيات لهنا تخنفلا زغبانا inflation انت از غبرن ገንዘብናን alright investment انت از غبرن ገንዘብናን تسلا كنديزي داون كتكون انتل كان no way did you see any bankruptcy in tesla stock max life ملو مالتي did you see it no I know grow يتقبر نيرا قرشن قالن نيرا رايو اب كل تشحن 10 قرشن قالن كلت قرشن قالن كلت قرشن قالن كلت 10 كلت قرش 10 3 4 قالن قرش باتي حنيرا look this هجي more product تمصلا روبو تاكسي ورح شمنت على شمنت 500 بلنا الله autonomous كم سب كوين يسرح ك 500 بلنا الله gross profit ايوه marginal ناته هاي خيت بلنا الله tell me about it what is the difference apple تن عبيتي كم سالكم خليو احوات تن apple stock yeah max kit yeah look this كل 104 شح max what happened سناتي منيركم this is what happened any stock kit apple Amazon the most favorite stock ማለት ዝፈትዎን ዓበይቲ ኣነ ዛረብ ዘሎ Microsoft Apple Amazon Meta Facebook ማለት እዩ Nvidia it's okay I'm not fan with Nvidia ምክንያቱ ሕጂ ላዕሊ ትኸይ ዘላ ማለት እዩ Tesla እዚ ኩሉ ጸሊእካ ኢንዴክስ so ገንዘብና ኣብዚ እንድሕር ከይዱ ከባቢ ራእዮ ነታ መኪና ወይ ከዓ ነታ ተበሊዑ ይሰርፍ ዘሎ ባንክ they are using our money ማለት so this is the attack concept difference كري أدلنا مالك thank you Kidden appreciate that Kidden thanks for being in here مالك most valuable person important investors مالك thank you Kidden okay keep continue education our people well is generate more effective through their investing rather than solely through the hard work thank you he's one of the top professor Kidden مالك he's my college memory investor real estate I know كلا career ندبزي I never he's one of my best ናይ በዓል ሞንትራና ህናይ ማለት that's yeah thanks professor so this is how ማለት ላታት ንስዋዚያቶም መምሃራን ኣብ ዩኒቨርሲቲ ኢንቨስተርቲም ኣብ ሪል ስቴት ኣብ ኩሉ they know that
like نحن ኣይንፈልጥና yes ኣይተማሃርናን yes ሕጂ ኢና መፂና yes ናውለጅ የብልናን yes በዚ ሓደ ሳይድ ግን መምሃራን መፂኦም ኣሎ ኩሎም ብዛዕባ ስታት ተዛረቡ ኩሎም ብዛዕባ ርእሰ ተዛረቡ ትማሩ ኢኹም በዚሕም ከመን I'm so happy we need more minds we need more people so that is how they generate أحوال this is how economy changes simple كل ولا حنت concept يقولون السخاء فرحكا دفيركا no I guess نابكالا أتي مثلني thank you so much we love you all special thank you to Professor Gidane all right guys thank you class لازلنا هجينا بكلاس كيدنا okay